እዙይ ድምጽ ራዲዮ ኤረናይ ዕለታዊ ዜና መንግስቲ ኤርትራ ኣብ ከተማ ኣስመራ ክሸጥ ዝጸንሐ ዕሹግ ማይ ደው ከም ዘበሎ ምንጭታት ሬድዮ ኤረና ሓቢሮም። እተን ዕሹግ ማይ መስሪሕን ከከፋፍላ ዝጸንሐ ትካላት ምህርተን ደው ከብላ ትእዛዝ እኳ እንተተዋህበን ዝቐረበለን ወግዓዊ ምኽንያት ግን የለን። ኣብ ከተማ ኣስመራ ሕጽረት ማይ ኣብ ዘጋጠመሉ እዋን ወነንቲ ዘን ትካላት ምስ ገለ ሰበስልጣን ተሰማሚዖም ብፍሉይ መስመር ማይ ብሓለፋ ክወሃቦም ስለ ዝጸንሐ መንግስቲ ምጽራይ ክሳብ ዝገብረሉ እዩ ዝብል ወረ ብሰፊሑ ይዝረበሉ ከም ዘለዮም ምንጭታትና ዘመልክቱ። እንተኾነ ብሕጽረት ኣገልግሎት ቀረብ ማይ ድሮ ተጠቂዐን ዝጸንሐ ከተማታት ኤርትራ እዚ ብልምዲ ማይ ሰሓ ተባሂሉ ዝፍለጥ ቀረብ ዝስተ ማይ ብምእጋዱ ተወሳኺ ጸገም ፈጢሩ ከም ዘሎ ይግለጽ። መንግስቲ ኤርትራ ንጠለብ ኣገልግሎት ማይን ኤሌክትሪክን ህዝቢ ከዕግብ ኩሉ ግዜ ዝጽገም እኳ እንተኾነ ኣብ ገለ እዋናት ኣቓልቦ ህዝቢ ንምጥምዛዝ እውን ከም መሳርሒ ፖለቲካ ከም ዝጥቀመሉ ይፍለጥ። ምንቅስቓስ ንናጽነትን ለውጥን ሱዳን ዘተ ሰላምታ ሃገር ኣብ ኢትዮጵያ ክካየድ ተሰማሚዖም ዝተባህለ ሓቅነት ከም ዘይብሉ ፍሊጡ። እቲ ህዝባዊ ናዕቢ ሱዳን ዝመርሕ ዘሎ ሓይሊ ኢትዮጵያ ዘተ ሰላም ክትሽምግል ተሰማሚዑ ዳ እምበር እቲ ዘተ ካብ መሬት ሱዳን ወጻኢ ክካየድ ከም ዘይተሰማምዐ ገሊጹ። ኣቐድም ኣቢሉ ጊዜያዊ ስልጣን ሒዙ ዘሎ ወተሃደራዊ ሓይሊ ኣብ ዘውፅኦ መግለጺ እቶም ተቃወምቱ ኣብ ኣዲስ ኣበባ ክዛተዩ ምድላዮም ንጉዳይ ሰላም ሱዳን ዕቱብ ኣቓልቦ ዘይመሃቦም ዘርእዩ ብምባል ነቒፍዎም እዩ። እንተኾነ ምንቅስቓስ ንናጽነትን ለውጥን ብዓርቢ 14 ሰነ ኣብ ዘውፅኦ መግለጺ ቀዳማይ ሚኒስተር ኣብይ ኣሕመድ ዝመዘዛ ጉጅለ ኣብ ካርቱም ብዝርከብ ኤምባሲ ኢትዮጵያ ቢላ ነቲ ዘተ ከተካይዶ ከም ዝተሰማምዐ ይፍሊጡ። ኢትዮጵያን ሕብረት ኣፍሪቃን ኣብ መንጎ ወተሃደራዊ ቆንስልን ምንቅስቓስ ንናጽነትን ለውጥን ናይ ሽምግልና ሓላፍነት ክወስዱ ድሕሪ ዘቕረብዎ ጠለብ ቀዳማይ ሚኒስተር ኣብይ ኣሕመድ ብዕለት 8 ሰነ ናብ ሱዳን ዑደት ድሕሪ ምክያዱ ክልቲኦም ወገናት ከም ዝተቐበልዎ ይዝከር። ኣብ ደቡብ ኬንያን ሶማልን ኮለላ ኣብ ልዕሊ ዘካይድ ዝነበረ ቃፍላይ ፖሊስ ኬንያ ብዝወረዶ ናይ ነታጓ ሓደጋ ብውሕዱ 11 ኣባላት ፖሊስ ከም ዝሰቐስሉ ካብታ ሃገር ዝሰፈነዎ ዜና ኣመልኪቱ። ኬንያ ካብ ጉጅለ ኣሸባብ ክመጻ ንዝኽእል መጥቃዕቲ ንምቁፅጻር ዶባ ብምስጋር ገለ ክፋል መሬት ሶማል ክትከታተል እያ ጸኒሓ። ትማል 15 ሰነ ኣብ ሰሜናዊ ምብራቕ ዶባት ክልቲአን ሃገራት ተመሳሳሊ ሓለዋ ዘካይዱ ዝነበሩ ኣባላት ፖሊስ ዝበዝሑ ምዉታትን ቁሱላትን ኮይኖም ከም ዘለዉ ይዝግለጽ። ኣብ ተመሳሳሊ እዋን ኣብ ማኪና ብዝተጻወደ ነታጉውን ብውሕዱ 8 ኣባላት ፖሊስ ህይወቶም ስኢኖም ከም ዘለዉ ዘጋርድያን ካብታ ሃገር ሓቢሩ። ኣሸባብ ናይቲ መጥቃዕትታት ሙሉእ ሓላፍነት ወሲዱ ከም ዘሎ ወሃብ ቃልቲ ጉጅለ ዓብዲ ያሲስ ኣቡ ሙሳ ኣፍሊጡ። ኬንያን ሶማልን ኣብ ዶባተን ብዝንቀሳቐስ ጉጅለ ኣሸባብ ጸጥታዊ ስጋት ከም ዘለወን ዝፍለጥ ኮይኑ ብጉዳይ ዋንነት ማያት እውን ክልቲአን ሃገራት ኣብ ዲፕሎማስያዊ ቁርቁስ ኣትየን መቕናየን በብእዋኑ ክግለጽ ጸኒሑ እዩ። ክቡራት ሰማዕትና ዜና ብዝተፈጺሙሎ እዚ ድምጽ ራዲዮ ኤረና እዩ።